ምሕዝነቶም ንከባቢ 10 ዓመት ዝኸደ እዩ። ልክዕ ካብ ሓንቲ ማሕፀን ዝተወለዱ መናቱ ኣብ ዝኾነ ኣጋጣሚ ተፈላልዮም ኣይፈልጡን። ወድን ጓልን መሓዙት ክኾኑ ይኽእሉ ዶ ንዝብል ሕቶ ንዕኦም ዝምልከት ኣይኮነን። ይስሕቑ፣ ይጻወቱ፣ ይደጋደጉ፣ ኮታስ ብናይ ኣንጻር ጸወታ ስምዒት ገዲፍካ ብክፉት መንፈስ ደስ ዝብል ህይወቶም ዘሕልፉ ነይሮም። የግዳስ ጓል መሓዛኣ ብስራሕ ንሓደ ወርሒ ናብ ካልእ ቦታ ምስ ከደ ምስ ሓደ ተላልያ ቀልጢፋ ዓራት ክትድይብ ግዜ ኣይወሰደትን። ከም ውጽኢቱ ኸኣ ጠነሰት። ግና ኣብ ሓንጎላ ፈጺሙ ስለ ዘይነበረ ክትቅበሎ ኣይከኣለትን። ንምእማኑ ተጸጊማ ክሳዕ ዝኣኽላ በይና ነብዐት ገኣረት። መብኪኣ ምኽንያት ከኣ ኣቦኣ ነዚ እንተሰሚዑ ሓኒቑ ፈረጥ ከም ዘብላ ስለ ትፈልጥ እዩ። ብምሒር ፍርሒ ናይ ውሽጣ ኣብ ውሽጣ ጌራ ናብቲ ዘጥነሳ ሰብ ምስ ከደት ኣብቲ ርእሲ ዘላታ ተወሰኸታ ከም ዝበሃል ምስ ማንም ዜርኪ ዝጠነስክዮ ንዓይ መጺእኺ ከተልግብለይ ገጽክን ልምጽማጽክን ክርእየኪ ኣይደልን ስለ ዝበላ ኩሉ ነገር ሕውስውስ በላ። ኣቦኣ ኮንዶ ኣቦኡ ዘይኣመነሉ ህጻን ክተምጽእ ብዘይብኡ ምጥናሳ ጥራሕ ብቀሊሉ ክገድፋ ከም ዘይኮነ ስለ ትፈልጥ ሕርር ኩምትር በለት። ኣህ ጓል ኣንስተይቲ ትረኽቦ መከራ እንዳበለት ካብ ምስትምሳል እውን ኣደ ኣይወዓለትን። የግዳስ ነብዒ ዘምጽኦ ለውጢ ስለ ዘየለ ደጊመ ክውከሶ ኣለኒ ኢላ ናብቲ ዘጥነሳ እኳ እንተኸደት ምሽ ገጻ ድምጻ ከማን ክሰምዕ ከም ዘይደሊ ኣግባ ኣቢኡ በቲ ክንዲ ገለ ኢዱ ክሳዕ ኣወንወን ዝብላ ጸፊዑ ምስቲ መሬት ምስ ኣሰዓዓማ ኣንታ በጃኻ ነቲ በፍንጫ ዝወጽእ ደም እንዳጸረገት እንተለመነቶ እኳ ኣይሰሙን ሳልስቲ ጠኒሰ ክትብልኒ ኣይትሓፍርን እንዳበለ ንፈውሲ መሃላ እኳ ኣይደንገጸን። ቁልሕ ካይበላ ገዲፍዋ ካብ ቅድሚኣ ተሰውረ። ዓቕላ ኣጽቢባ ብጣዕሚ ተወጠረት፣ ሓዘነት፣ ሓረቐት፣ ደጋጊማ ነብዐት። የግዳስ ዋላ ሓደ ፍታሕ ክኮና ኣይከኣለን። ድሕሪ ክንደይ ግና ነብሳ ምስ ኣረጋግአት ሓደ ዓብዪ ሓሳብ ኣምጽአት። የግዳስ ገና ኣብ ኣእምሮኣ ከሎ ስለ ዘስካሕክሓ ይትረፈኒ በለት። ኮይኑ ግና ውሽጣ ኣንታ ሓፍተይ ዓሻ ዲኺ እሞ ወዲ ካብ ዘይኣመነልኪ እንታይ ኢኺ ክትገብሪ? ኣቦኺ ኸ ብቐሊሉ ይገድፈኪ ዶ? ካብ ኣቦ ዘይብሉ ዝዓቢ እዚ ዝሓሰብክዮ ሓሳብ ጽቡቕ እዩ። ስለዚ ኣይትሰከፊ ኣጆኺ ጸገም የብሉን እንዳበለ ምስ ኣተባብዓ ክትውዕሎ ኣብ መደምደምታ በጽሐት። ከምታ ዝሓሰበታ እውን ብንግሁ ተሲኣ እንዳ መሻጢት ከይዳ ተመሻሺጣ ሓድሽ ኣዝዩ ስምዒት ወዲ ተባዕታይ ዘነቓቕሕ ክዳን ገዚኣ ተመለኻኺዓ ኣብ ነቲ ንመሓዛኣ ዝቆጸረቶ ሆቴል በጽሐት። ወዲ ንፈለማ ግዜ ካብ ዝፈልጣ ውድድር ስነ ጽባቐ ከተካይድ ዝመጸት እንክትመስል ከም ጸሓይ ደሚቓ ከም ሉል ኣንጸባሪቓ ምስ ረኣየ ንሳ ድያ ካልእ እንዳተማእተአ ከሎ ድሌታ እውን ንሱ ስለ ዝነበረ ብፍሽኽታ ኣነ ኣጆኻ እንዳበለት ኢዳን ምእጉርታን ንሰላምታ ምስ ሰደደት እቲ ተነስኒሳቶ ዝነበረት ጥዑም ጨና ሂቡ ምስ ገደፎ ከምዛ ዕምባባ ዝረኣየ ንህቢ ቀልጢፉ ክፍንዋ ኣይመረጸን። የግዳስ ጥዑም ዶ ይጽገብ ኮይኑ ናብ ቦትኡ ክምለስ ስለ ዝነበረ ኮፍ እንዳበለ ሎሚ ደኣ እንታይ ተረኺቡ መሓዛይ ማዕረ ክንድዚ ምስ በላ ክንደይ ግዜ ደኣ ወዘልዘል ኢለ ክትርእየኒ ጽባቐና እባ ክነርእየካ ምስ በለቶ እንዳሰሓቐት ብዘይ ብኡን ጽብቕቲ ኢኺ ንመዓልቲ ክንደይ ኣወዳት ከም ዘፍጥጡልኪ ትፈልጢ ዲኺ? ሓንሳብ ሓንሳብ እኮ ኣነ ከማን ሜሳ ይኮኖም ይኸውን ምስ በላ ንስኻ ግዳ ወይ ኣይትጥርንፈኒ ወይ ኣይትፍንወኒ ምስ በለቶ ሕጂ እውን እንዳሰሓቐት ኣላ መሓዛ ኣበይ እሞ ግና ትፈልጢ ብጌጋ ከማን ብካልእ ዓይኒ ርእየኪ ኣይፈልጥን። መሓዛ ጥራሕ ዘይኮንክስ ንእሽተይ ሓፍተይ ኮንኪ ክትስምዕኒ ምሳኺ ዘላለየኒ ኣምላኽ ይመስገን በላ። ትሓስበሉ ዘላ ከይፈለጠ ምስኪናይ ወዲ ብንጹሕ ልቢ። ምሽ ሓቅኻ በለት ብውሽጣ እኳ እንተደንገጸትሉ፣ ኮይኑ ግና ግድን ክገብሮ ኣለኒ ስለ ዝበለት ዋላ ሓደ ናይ ድንጋጸ ምልክት ከይስምዓ ምስ ነብሳ ተረዳድአት። ስምዓኒ ዶ መሓዛይ፣ ኣነ ንስኻንሲ ከም መሓዙት ድሌትና ኢና ንገብር፣ ንጻወት፣ ንደጓደል፣ ኮታስ እንታይ እሞ ዘይንገብር። ግናሲ ሕስብ ከብሎ ከለኹ ተሰዓዒምና ዘይንፈልጥ ከማን ምስ በለቶ፣ ንዝሰምዖ ክኣምን ስለ ዝተጸገመ ኣብ ሓንጎሉ እውን ስለ ዘይነበረ ክሳብ እቲ ዝሰትዮ ዝነበረ ማይ ዝስርቆ እንታይ ምስ በላ ብስንባደ ብሕጽር ዝበለ ቅድሚ ሕጂ ተሳዒመ ስለ ዘይፈልጥ ተመክሮ ኮነኒ ሎሚ ክትስዕመኒ ኢኻ ምስ በለቶ ዝብሎ ጠፊእዎ ስቕ በለ። እምበርከታ ዝፈልጣ መሓዛ ድያ እንዳበለ ምስ ነብሱ እዋእ እንታይ ሓሲብኪ ደኣ ምስ በላ እንታይ ክሓስብ ደኣ ወረ ግደፎ ኣነ ከማን ሰዓመኒ ኢለካ ምስ በለቶ ደጋጊሙ ቀው ኢሉ ጠመታ እሞ ኩሉ ነገራ ምስ ረኣየ ንከምኡታት ዝዕድም ነገር ኮይኑ ስለ ዝረኸቦ ከይተረድኦ ከምዛ ምንኣስ ሓፍተይ ክብል ዘይጸንሐ ስምዒቱ ክለዓሎ ጀመረ። እንታይ ደኣ ስቕ ኢልካ ደሓን ግደፎ ኣብ ካልእ ዘይፍትኖ ንስኻ ከለኻኒ ኢለ እምበር ምስ በለቶ ምስዓም ጥራሕ ግና ምስ በላ እወ ምስዓም ጥራሕ በለት። ኣብ ምስዓም ደረጃ እንተተበጺሑ ዝተረፈ ባዕሉ ክመርሓና እዩ ስለ ዝበለት ብታሕጓስ ተሰማምዐት። ኮይኑ ግና መረሳሰኒ ክንሰቲ ኣለና ስለ ዝበለት ቀቀዲሓ እንዳሃበት ንኡ ኣስኪራ ናብቲ ናይቲ ሆቴል ዓራት ተተሓሒዞም ማዕጾ ከፊቶም ኣተዉ እሞ ክልቲኦም ናብ ዓራት ተደርበዩ። ከምታ ዝሓሰበታ እውን ግንባሩ ኣይትበል መላእ ገጹ ክትስዕሞ ከምኣ ኢላ ወግሐት። ንጽባሒቱ ክልቲኦም ኣብ ሓንቲ ዓራት ተሓቋቒፎም ከም ማይን ጸባን ተዋሂዶም ነብሶም ምስ ረኸብዋ ወዲ ብስንባደ እንታይ ንገብር ኣለና እንዳበለ ካብ ሰብነቱ ኣልዩ እንተተዛረበ እኳ ድሕሪ ማይ ናብ በዓቲ ኮይንዎ ነገሩ ርእሱ ደፊኡ ኣጽቀጠ። ኣብ ክልተ ሰሙን ግና ምናልባት ንካልእ ሰብ ሓጎስ ንኡ ግና መርድእ ዝኾኑ ዘረባ የእዛኑ ቀዲዱ ክወጽእ ክሳብ ዝደሊ ሰምዐ። ምሽ ክሓስቦ ሓሊሞ ከማን ኣይፈልጥን። ከምዛ 100 ኩንታል ዝተጻዕኑ ክብድብድ በሉ። ብጌጋ ዘይስማዕ ሰሚዕካ ኣይኮን ከጻሪ እኳ እንተፈተነ የግዳስ ዘይትቅየር ዘይትልወጥ ዘረባ ምስ ኮነ ኣው ኢልካ የእዊ የእዊ መጹም። ነብሱ ከይከኣለ ካልእ ሰብ ከምጽእ ብፍጹም ዘይሕሰብ ኮኑ። ስነ ኣእምራ ይኩን ቁጣ ኮታስ ንዋላ ሓደ ድልው ኣይኮነን። ዕላምኡ ካልእ እምበር ከምዚ ደቦላ ክሰምዕ ስለ ዘይኮነ ንምእማኑ ክሳብ ዝጽገም የዕገርገረ። የግዳስ እታ ምሸት እንታይ ከም ዝገበረ ስለ ዝፈልጥ ብጀካ ነታ መዓልቲ ምርጋም ንመሓዝኡ ገጽ ክከልኣ ኣይደለየን። መሓዝኡ ጥራሕ ዘይኮነት እውን ኩሉ ነገሩ ስለ ዝኾነት ወላ ደኣ ኣብ ዘይተጸበየ ግዜ ዘይሓሰቦ ናጤባ እንተወረዶ ካብ ወረደ ዝግበር የለን ኢሉ ፈቲ ከይፈተወ መወዳእትኡስ ውሉዱ ብሰላም ከዕቢ ምስ ነብሱ ተረዳድአ። ንሳ ግና ግብራ ኣጸቢቓ ስለ ትፈልጥ ብጣዕሚ እኳ እንተደንገጸ ግና ብዘይ ኣቦ ካብ ዝዓቢ ሓንቲ ዘላትኒ ኣማራጺ ንሳ እያ ስለ ዝበለት ዋላ እኳ ደጋጊሙ እንተደንገጻ ኣቦ ናይዚ ጥንሲ ንሱ ኢላ ንነብሳ ዘእመነታ። ብከምዚ ቁሩብ ምስ ከዱ ግና እታ ኩሉ ግዜ ዳይሪ ትጽሕፈላ ኣብ ካፈ ኮይኖም ሻሂ እንዳሰተዩ ከለዉ ቴሌፎን ስለ ዝተደወለላ ክትዛረብ ኢላ ምስ ወጸት ኣብ ቅድሚኡ ስለ ዝረኣየ ክሳዕ ትመጽእ ብምባል ሕልፍ ሕልፍ ኢሉ እንዳገንጸለ ዘስሕቕ ዘገርም ዘሕዝን ነገር ከንብብ ጸኒሑ። ኣብ ሓንቲ ገጽ ምስ በጽሐ ግና ንዘንብቦ ክኣምን ስለ ዝተጸገመ ብስንባደ ነታ ዳይሪ ደርበያ እሞ ተመሊሱ ተቀላጢፉ ኣልዒሉ እንዳንበበ ከሎ ዘረባ ወዲኣ ሕሩግ ምስ በለቶ ኢዱ ኣልዒሉ ብጽፍዒት ከላድዳ ሓሰበ እሞ መሊሱ ግን ኣንሳሒቡ ከፍጥጠላ ጀመረ። ከምዛ ብሰላም ዘይገደፈቶ ካልእ ተቐይሩ ምጽንሓ እንዳገረማ፣ "ደሓን ዲኻ ደኣ?" ምስ በለቶ፣ "ምሳኸ እንታይ ደሓን ኣሎ? እንታይ እዚ ኣብዚ ተጻሒፉ ዘሎ?" ምስ በላ፣ ሽዑ እንታይ ከም ዝኾነ ስለ ዝተረድኣ ኣብዛ ጸፍራ ክትኣቱ ስለ ዝደለየት ብስክፍታ ድንን በለት። "ኣቲ ንዓኺ እኮ እዚ እንታይ እዩ?" ምስ በላ ግዳ እንዳጓጠጠ፣ "ኩሉ ኣንቢብካዮ ዲኻ? እንታይ እሞ ክብለካ እየ?" ምስ በለቶ፣ "ኢልኪ ኢልኪ ከኣስ ግርሕነተይ ርኢኺ ዘይውላደይ ክትሕቑፍኒ። ኣቲ እንታይ ገበርኩኺ? ኣቲ ዘሕለፍናዮ ምሕዝነት ዘይትርኢ? በጃኻ ተረዳእኒ" እንዳበለት ንብዓታ እኳ እንተንጠብጠበት ክሰምዓ ኣይከኣለን። ገዲፍዋ ደኣ ጸርጸር እንዳበለ ካብቲ ካፈ ወጸ። በጃኻ እንዳበለት ከይትስዕቦ የእጋራ ተኣሳሲሩ ምኽኣል ስለ ዝከልኣ፣ ክሳብ ኣብቲ ካፈ ዘሎ ሰብ ብኣግርሞት ዝዕዘብዋ ዘእብድዋ በቃ ደጋጊማ በኸየት። መወዳእትኡ ግና በጃኺ ስቕ በሊ እንዳበሉ ስለ ዘረጋግእዋ ሰላሕ እንዳበለት ንገዝኣ ተበገሰት። ደጋጊማ እንተደወለትሉ ቤን መልእኽቲ እንተጸሓፈት ክምልሰላ ኣይከኣለን። መሓዛይን ኩለንትናይ ከሲረ እንዳበለት ኣብ ሓዘን ከላ ግና ምእንቲ ምሕዝነትናን ዘሕለፍናዮ ግዜ ክብል ይቕረ ኢለልኪ ኣለኹ። ጽቡቕ ነገሩ ዋላ ደኣ ኣብ ሓንቲ ዓራት ንደቅስ እምበር እቲ ዝገበርናዮ ነገር ዘይምህላው ዳይሪኺ ዘይትሕሱ እንተኾይና ማለት እዩ። ግናስ ኣብ ልዕሊ ዝፈትወኪ መሓዛኺ ሕማቕ ሓሲብኪ ብሓቂ ትጋገኺ። ጸላኢ ካብ ርሑቕ ኣይመጽእን ክበሃል ብሓቂ እዩ። ንጹሕ ልበይ ኢኺ ኣድሚኽዮ። ብዝኾነ ድሕሪ ሕጂ ጓል ንኸይኣምን ስለ ዝገበርክኒ የመስግነኪ። እንተ ምሕዝነት ዶ ገለ መለ ትብሊ ግና ድሕር ደጊም ከይትሓስብዮ። እምነተይ ሸጥኪ በሊዕክዮ ኢኺ። እንተ ኽኢልኪ ነቲ ዘጥነሰኪ ክትኣምንዮ ፈትኒ። እንተ ኣቢኪ ኸኣ ብሕጊ ደረጃ ክተሓጋገዘኪ ይኽእል እየ። ምናልባት ንሱ ናይ መወዳእታ መራኸቢና ክኸውን ይኽእል እዩ። ንልቢ ክኾነኪ ግና ንምንታይ ኣብ እሳተ ገመራ ክትኣትዊ ኣብ ገምገም ጸድፊ ዘይትህልዊ? ነቲ ከድሕነኪ ኢዱ ንዘርግሓልኪ ሰብ ግና ተስፋ የብለይን ኢልኪ ለኪምክዮ ካብ ምኻድ ተጠንቀቒ። ኣነ እውን ካብ ድሕሪ ሕጂ ከባቢየይ ጽቡቕ ገይረ እንዳተዓዘብኩ ክኸይድ እየ። ሰናይ ህይወት ይምነየልኪ ዝብል መልእኽቲ ዝሰደደላ ምስ ኣንበበት፣ ዘይውጽእ ጣዕሳ ኣብ ልባ ወቂራ፣ ንብዓት ቀለም ኣልታ ገይራ፣ ህይወት እንታይ ከም ትፈርዳ ክትጽበ ጀመረት።